ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ኸኣ ካብቲ ካልእ ግዜ ፍልይ ብዝበለ መንገዲ፣ ፍልይ ዝበለ ኣርእስቲ ናባኹም ከነቕርቦ ኢና። እዚ ኸኣ እቲ ክልተ ኣርእስቲ ኮይኑ ከም ኩሉ ሻዕ፣ እቲ ቀዳማይ ምናልባት መዚ ብዝሒ ኣብ ስደት ነዊሕ ግዜ ምጽናሕ ብብዝሒ ዘጋጥም ዘሎ ንሪኦ ዘለና ሕጂ ናይ ብዙሓት መቕርብ ዕድመ ምድፋእን ሞትን ምስኡ ተተሓሒዙ ዝኸይድ ሓደ ሰብ ምስ ዝመውት ኣብ ሽወደን እንታይ ክትገብር ከም ዘለካ ሓደ ዌብሳይት ንዑ ዝገልጽ ኣፍተርሌቭናድጋይደን ዝበሃል ኣሎ። እሱ እቲ ሊንክ ክንጽሕፈልኩም ኢና። ኣብዚ ነብሱ ዝኸኣለ ብዙሕ ፕሮሰስ ከም ዘሎ ሓደ ሰብ ምስ ሞተ ቸክሊስታት ነጥብታት ከይተረፈ ተዳለወ ኣሎ። እሱ ክንዛረበሉ ኢና። እቲ ቀዳማይ። እቲ ካልኣይ ኣርእስቲ ኸኣ ሳመር ኣትዩ ኣሎ። ብዙሓት ስድራ ቤታት ዓቕሚ ረኺቦም ዝገሹ ህልው እዮም። ዓቕሚ ዘይብሎም መገሻ ዘይብሎም ከኣ ኣብ ውሽጢ ሃገር ክገብርዎ ዝኽእሉ ናይ ብሕሱር ዋጋ ወይ እውን ብነጻ ክገብርዎ ዝኽእሉ እንታይ ኣሎ ኢልና ደሊና ብዛዕባ ኣባል ምዃን ኣብ ዝተፈላለየ ማለት እዩ። እዚ ናይ መራኽብ ናይ ባሕሪ ዝኸዳ ኣባል ምዃን ብነጻ ኮይኑ ግን ንኣባላት ተባሂሉ ዝስደድ ናይ ነጻ ዕድላትን ምስኡ ተተሓሒዙ ዝመጽእ ነገራት ክግበር ዝከኣል ነገራትን ከም ካልኣይ ኣርእስቲ ከናባኹም ከቕርቦ እየ ማለት እዩ። ኣትሊስት ሎማዓንቲ ቀስ ክብል ምዃነይ ክፈልጥ፣ ምኽንያቱ እቲ ነቕርቦ ዘለና ርእስቲ እንዳረኣኻ፣ ህድእ ኢልካ እንዳንበብካ ተቕርቦ ሓበሬታ ስለ ዝኾነ፣ ከምቲ ኩሉ ሻዕ ንብሎ ኸኣ ንሕና ነቕርቦ ኣብዚ ኣንፈት ከነትሕዘኩም መንገዲ ከምዚ ከኣ ኣሎ እዩ ክትብሉ ሽዑ ኣቲኹም ከኣ ካብኡ ክትርእይዎ ደኣ እምበር ነቲ ጉዳይ ብዝርዝር ኣቲና ክንገልጾ ኣይኮንናን። ኣብ ውሽጢ 10 15 ደቓይቕ ክዝርዘር ዝኽእል ነገር ስለ ዘይኮነ ማለት እዩ። እቲ ቀዳማይ ኣፍተርሌቭናድጋይደን .se ዝብል ዌብሳይት ኣሎ። ኣብዚ ዌብሳይት እዚ ክሪኦ ከለኹ እቲ ቋንቋ ኣብኡ ተዳልዩ ዘሎ ነቲ ሓበሬታ ብእንግሊሽን ብቋንቋ ሽወደንን ኮይኑ፣ እዚ ኸኣ ሓደ ሰብ ምስ ዝመውት እንታይ እንታይ ክትገብር ኣለካ፣ መጀመርያ ብምንታይ ትጅምር፣ ድሕሪኡ ድሕሪ ወርሒ ክግበር ዘለዎ ዝብል ኣሎ። ድሕሪኡ ዝቕጽል ዓመት ከኣ ክትገብሮ ዘለካ ብዛዕባ ናይቲ ዝሞተ ሰብ ዝምልከት ብዝርዝር ኣቐሚጦም ኣለዉ። መጀመርያ ዝግበር ሓደ ሰብ ምስ ሞተ እቲ ሞት ከም ዘጋጠመ ንስድራ ቤት ብቐረባ ምንጋር፣ ስቴፕ ዋይዝ ዘርዚሮሞ ከኣ ኣለዉ። እንታይ ማለት እዩ? መን እዩ ኸ ዝንገሮ? ብኸመይ እዩ ኸ? ሽዑ እንታይ ይግበር? ኣውቶማቲካሊ ንስድራ ክትሕብር ከለኻ ነቲ ቀረባ ቤተሰብ ምስ ተሓበረ ኩሉ ናይ ሶሻል ሜድያ ኮንቶ ከም ዝዕጾ ይግበር። ኣብያተ ጽሕፈት መንግስቲ ኩሎም ወላ ኢንሹራንስ እዚ ጉዳይ እዚ ኣውቶማቲክ ይሕበሮም። ብኡ ኣቢሉ ኸኣ ኩሉ እቲ ዝመጽእ ዝነበረ ሬክኒያር ሱቕ ኢሉ ንኸይመጽእ ሓበሬታ ይወሃብ ማለት እዩ፣ ደው ይብል ማለት እዩ። እዚ እቲ ቀዳማይ ክግበር ዘለዎ ኢሎም ኣቕሪቦሞ ዘለዉ። ብዝርዝር ኣትየ ሓደ ብሓደ ክገልጾ ተኾይነ ክነውሕ ስለ ዝኾነ ኣብ ነፍሲ ወከፍ ዝበሃል ዝርዝራት ስለ ዘለዎ ኣቲኹም ኣብኡ ክትርእይዎ ጽቡቕ እዩ። ምፍላጡ ኸኣ ጽቡቕ እዩ። ምኽንያቱ ገለ ነገር ምስ ኣጋጠመ ምስ ኮነ ከምቲ ኩሉ ሻዕ ንብሎ ምስ ጀብጀብካ ጥራሕ ኣይኮነን ማይ ምህራሙ ክፍለጥ ዘለዎ። ከይትጀብጀብካ እውን ማይ ይሃርም ከም ዘሎ ክትፈልጥ ክትክእል ኣለካ። ኣቲኻ ኣንቢብካ እንታይ ይግበር ፈሊጥካ ተጸኒሕካ ከምኡ ከጋጥመካ ከሎ ትፈልጥ እንታይ እንታይ ክትገብር ከም ዘለካ። ንዑ እዩ ኸኣ እቲ ዕላማ ናይ ሃርሞን ሜድያ፣ ብሓበሬታ ኣስኒቕና ኣብ ሓበሬታ ተመርኮሰ ንጥፈታት ንኽህልወኩም ማለት እዩ። እቲ ካልኣይ ኣብቲ ቀዳማይ ዝጅመር ቀዳማይ ምዕራፍ ቀዳማይ ምሕባርን ብኡ ኣቢልካ እቲ ምሕባር እንታይ እንታይ የጠቓልል፣ ሶሻል ሜድያ ምዕጻው፣ ዝነበሮ ሬክኒንግ ደው ንኽብል፣ ኣብ ኣብያተ ጽሕፈት መንግስቲ እዚኣ እታ ቀዳመይቲ እያ። ካልኣይቲ እቲ ምድላው ናይ ቀብሪ ስነ ስርዓት እዩ። እሱ ኸኣ ናቱ ነጥብታት ኣለዎ። ኣብኡ ኸኣ ብዙሕ ነገር ይብሉ። እንታይ እንታይ ብኸመይ ኣገባብ እዩ ክግበር፣ ባህሊ ብናይ ባህልኻ ዲኻ ወላ ብናይ ሽወደን ኣገባብ ዲኻ ክትገብሮ፣ ናይ ቀረባ ቤተሰብ ይሕተቱ። ዳሕራይ ኣበዮም ክገብርዎ፣ ብኸመዮም ክገብርዎ። ግን ሰብ ምስ ሞተ ኣብ ውሽጢ ሓደ ወርሒ ግድን ክቕበር ኣለዎ። ኣብ ሽወደን እንድሕር ኮይኑ ግድን ኣብ ውሽጢ ሓደ ወርሒ ክኸውን ኣለዎ ይብል። እዚ ሕጂ እዚ ሓበሬታ ዝህበኩም ዘለኹ ምስ ኮነ ካብ ሽዑ ከመይ እዩ እንታይ ኢልካ ትሰናበድ ኣትሊስት ትፈልጦ እሞኒ ነቲ ዝኸውን ነገር ነቲ ዝበሃል ነገር ሽዑ እንታይ መልሲ ትቕርበሉ ኸኣ ትፈልጥ ወይ እውን እንታይ ትገብር ትፈልጥ። ሓደ ኦኬ ዕረፍቲ ክትወስድ ትኽእል። እንድሕር ደኣ ናይ ቀረባ ቤተሰብካ ሞይትካ ካብ ኣስራሒኻ ዕረፍቲ ክትወስድ ትኽእል። እዚ ኸኣ för att orka፣ ኦኬ፣ እዚ kan du behöva ta ledigt från arbetet en tid, i vissa fall är det möjligt utan avdrag på lönen። ኣብ ገለገሊኡ ደሞዝካ ከይተቖረጸካ እቲ ወሃቢ ስራሕካ ክፈቕደልካ ይኽእል እዩ ይብል ኣሎ። እዚ ኸዓ ዕረፍቲ ትወስድ ካብ ስራሕካ ነጊርካ ማለት እዩ፣ ደሞዝካ ከይተቆረፀካ ይከኣል ይብል ኣሎ። ዳሕራይ ከዓ እቲ godta dödsbo ዝብል ኣሎ። እዚ ከዓኒ efter dödsfall måste den som ኦኬ፣ ta hand om ekonomi, post፣ ሕጂ ብዙሕ ናይ ውርሻ፣ ናይ ካልእ ነገራት intyg ኣሎ፣ fullmakt ኣሎ ተዳልዎ። ኣብዚ efterlevnadguiden.se ከዓ ኣዳልዮም ኣለዉ mall ድሉው ወረቐት ኣሎ። እዚ ናይ fullmakt ማለት እዩ። ኣቐዲምካ ክትገብሮ ዘለካ ገለን ድሕሪ እቲ ሞት ድሕሪ ሓደ ወርሒ እንታይ ክግበር ይከኣል? Bouppteckning ዝበሃል ኣሎ። Dela upp arv፣ ውርሻ ምምቕቓል፣ ናይ ቁጠባ ዝምልከት፣ ብዛዕባ እቲ ናይ ሓዘን ዝምልከት ከዓ ነፍሲ ወከፉ ከዓ ዝርዝራት ኣለዎ። ዝቕፅል ዓመት ከዓ እቲ dödsboet ዝበሃል deklarera ትገብር ናይ ዝሞተ ሰብ፣ እቲ ሓዘን ብኸመይ ክትዋፅኦ ትኽእል፣ ኢኮኖሚኻ ከዓ ከመይ ጌርካ ፕላን ትገብር። ነዚ ኣዳልየሞ ዘለዉ በብምዕራፍ እንታይ ክትገብር ትኽእል ከዓ ኣእቲኻ ከተንብበሉ ትኽእል ሓበሬታ ኣሎ። ስለዚ እታ ዌብሳይት ዝበልናያ efterlevnadguiden.se ኮይኑ ቸክሊስት ከዓ ኣሎ። እቲ ቸክሊስት ተገይሩ ዶ፣ እዚ ገይረ ዶ ኢልካ ትኸዶ ማለት እዩ። ሓደ ብሓደ ብቋንቋ እንግሊሽ ኣሎ። መዓስ ሕጂ ይመርሓካ እሞ መዓስ ኣጋጢሙ እቲ ሞት ትፅሕፎ። ሽዑ ከምኡ እንዳበልካ እንዳኸድካ እንዳኸድካ ቸክሊስታ ምስ ኣዳለወልካ እዚኣ ገይረ ዶ፣ ስድራ ተሓቢሮም ዶ፣ እዚ ዶ እንዳበለ ነቲ ቸክሊስታ እውን ከነርእየኩም ኢና ብዝርዝር። እዚ ኩሉ ሻዕ ክህልወካ ምሳኻ ፅቡቕ እዩ። ኮነ ተረፈ ቋንቋ ሽወደን እኳ ትመሃረሉ ሓደ ብሓደ ነዚ ምፂኻ እንታይ ማለት እያ እዚኣ ገለ ማለት እዩ። ኣብዚ ብዝርዝር ኣብ ዝብለኩም ዘለኹ ቸክሊስታ ክዕፆ ዘለዎ ኣካውንትስ ሓደ ብሓደ ዝርዝሮ። ብሎግ ነይርዎ ድዩ፣ ፌስቡክ፣ ኢንስታግራም፣ ትዊተር፣ ሊንክዲን ገለ እዚታት ኩሉ ማለት እዩ። ሕጂ እዚ ኩሉ ብዝርዝር ኣቕሪቦሞ ዘለዉ፣ ወላ ካልእ ብጣዕሚ እዩ ዝገርመካ። እቲ ክሪኦ ከለኹ ማዕረ ክንደይ እዩ ብዝርዝር እቲ ሓበሬታ ተዳልዩ ይገርም እዩ። ስትሪሚንግ እንድሕር ዳ ውዕላት ነይርዎ ኮይኑስ ንሱ እንደው ንኽብል እንታይ ክግበር ክኽእል ኣለዎ? ናይ በቃ ስጋዕቲ ዝደቐቐ ንብረትሲ ብዝርዝር። ሕጂ ነዚ ምስ ኣተኹም ኣብቲ ሊንክ እንታይ ዝብል ኣሎ? እዚስ ብኢሜይል ጌርካ ስደደለይ ናብ ኢሜይለይ ትብሎ፣ ኢሜይልካ ተእትወሉ ብመላእታ ቸክሊስታ ይሰደልካ። እዚ ሕጂ ሞት መፋጥርትና ስለ ዝኾነ ብዙሕ ሰብ ሞት ከጋጥም ከሎ እንታይ ከም ዝገብር ንዓኺድ ናብቲ ኺድ ከም እንዳበልካ መሲሉኒ እንዳበልካ ከምቲ ካልእ ክኽየድ የብሉን። ፈሊጥካ ቸክሊስት ሒዝካ ትጸንሕ፣ እዚአን፣ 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 እዚአን ክግበር ኣለወን ትብል። ሽዑ ንዐን እንተተገይረን ከኣ፣ ወል፣ ቀሲንካ ኣለኻ ማለት እዩ። ኮለል ኣይትብልን፣ እተን ዝግበራ ትፈልጥ፣ እተን ዘይግበራ ከኣ ትፈልጥ ማለት እዩ። ስለዚ እዚ እቲ ቀዳማይ efterlevnadsguiden ነቶም ተሪፎም ዘለዉ ስድራ ቤት ቀረባ መቕርብ ዝሞትዎም እንታይ እንታይ ክገብሩ ኣለዎም ጋይድ ንምግባር ብFörsäkringskassan፣ Pensionsmyndigheten፣ ብSkatteverket ተዳልዩ ዝወፀ ሓበሬታ እዩ። እሱ ክንገብረልኩም ኢና እቲ ዌብሳይት። ኣብኡ ኣቲኹም ከኣ በብሓደ ቀስ እንዳበልኩም ኣንቢብኩም ክትፈልጥዎን ክትመሃሩሉን እዩ እቲ ዕላማ። ኣብኡ ብዝርዝር ዘቕረብዎ ነጥብታት ኣሎ። ካልእ እንታይ እንታይ ክግበር ዘለዎ፣ ሕቶታት ተለካ ከኣ ከመይ ጌርካ ክትሓትት ትኽእል ንዖም ኮንታክት ክትገብሮም እንተኢልኩም ከኣ እቲ ዌብሳይት ኣብኡ፣ ኩሉ እቲ ሓበሬታ ሒዝዎ ስለ ዘሎ እሱ ክግበር ይከኣል ማለት እዩ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብቲ ካልኣይ ኣርእስትና ካብ ናይ ሓዘንን ምስ ሓዘን ተተሓሓዘ ነገር ውፅእ ኢልናን ኣብ ሽወደን ዝተፈላለያ ናይ መራኽብ ዓበይቲ ናብ kryssning ዝኸዳ ኣለዋ። ኣብዚ ሕጂ ሎሚ መፅየ ዘለኹ ንሓንቲ ካብኣተን ወይ ፕሮሞት ክገብር ወይ ከዓ ንዐን ከወዓውዓለን ኣይኮንኩ። እንታይ ደኣ ተኸታተልትና ሰኣን ኣፍልጦ ክገብርዎ ዝኽእሉ ነገር ከይገበርዎ ዝተርፉ ብዙሕ ኣሎ። ብፍላይ እቶም ድሒሮም ዝመፁ ሓደሽቲ ገለ ነዚታት ኣይፈልጥዎን እዮም። ግን ብቐሊል ስድራኻ ሙሉእ ጠርኒፍካ ክትዛወረሉ ትኽእል ነገር ከዓ ኣሎ ብሕሱር። ኣብኡ ንኣብነት ሓደ ካብኣቶም ቫይኪንግ ላይን ዝበሃል፣ እዚ ንፊንላንድ፣ ናብ ናይ ፊንላንድ ከተማታት ዝተፈላለያ ናብ ካልእ ኣብዚ ከባቢና ዝገሹ እዮም። ካልኦት ሲልያ ላይን እውን ኣለዉ ድዮም ኣብዚ ወላ መን ኣለዉ፣ ቢርካ ነይሮም እሶም እውን የለውን። ሕጂ ግን እተን ዘለዋ፣ እንታይ እቲ ናተን ኣገባብ ሓደ ሰብ ብነፃ ኣብኡ ኸይዱ ኣባል ይኸውን። ኣባል ምስ ኮንካ ካርድ ንገዛ ሰዱልካ። ሕጂ እተን መራኽብ ዕላመአን ኣዝዩ ብዙሕ ሰብ ሒዘን ስለ ዝኸዳ፣ ናይ ጽዕነት ማካይን ሒዘን ስለ ዝኸዳ፣ ሰሙን ሙሉእ እየን ዝገሻ። ወላ ኣብቲ ዊንተር እየን ዝገሻ። ሕጂ እቲ ቀንዲ ሃይ ሲዝን ናተን ካብ ዓርቢ ቀዳም ኣዝዩ ብዙሕ እዩ። ምኽንያቱ እቲ ስራሕ ዝቐነየ ሰብ ክዘናጋዕ ስለ ዝብል እቲ ዋጋ ቁሩብ ክብር ይብል ኣብ ሽዑ። ሰንበት ምሸት ኣትሒዝካ ስጋዕ ሓሙስ ምሸት ግን ኩሉ ሰብ ንጽባሒቱ ስራሕ ስለ ዝኾነ ሰንበት ምሸት ናብ ሶኒ ስራሕ እዩ። ብዙሕ ሰብ ኣይከደሎምን እዩ። ጥሮተኛታት እዮም ብብዝሒ ዝኸዱሎም። ጥሮተኛታት ከዓ ይመልእዋን እዮም እታ መርከብ። እቲ መርከብ ከዓ ዕላምኡ ኣብቲ ውሽጢ ሕሱር መስተ፣ ሽጋራ፣ ናይ ታክስ ፍሪ ዝኾነ ፕሮዳክት ስለ ዝሽየጥ ኣብቲ መርከብ ሰብ ኣትዩ ካብኡ ዝገዝእ ገለ ክህሉ እዩ። ዕላምኦም እሶም ሰብ ኣብኡ ከይዱ ክበልዕ፣ ኣብኡ ከይዱ ክሕሽሽ፣ ኣብኡ ከይዱ ክዛወር፣ እዚ ከጥፍእ እዩ ገንዘብ። ግን ክመጽእ ከሎ እታ መርከብ ውሑዳት ሰባት ሒዛ እንተኸይዳ ነቶም ዝኸዱ ደስ ኣይክብሎምን እዩ። ምኽንያቱ ውሑድ ሰብ ክኸውን እዩ፣ ብዙሕ ምንቅስቃሳት ኣይክህሉን እዩ። ሰብ እንተበዚሑ ግን ምሕሻሽ ክበዝሕ እዩ ካብ ምባል እቶም ሰብ መርከብ ብነጻ ትኬት ይሰዱልካ። ሰንበት ምሸት ኣትሒዝካ ስጋዕ ሓሙስ ምሸት ብነጻ ይሰዱልካ። ምኽንያቱ ኣብዚ ግዜ እዚ ወይ ስራሕ የብልካን ወይ ትምህርቲ የብልካን፣ ግዜ ተለካ ወይ ጥሮተኛ ኢኻ ማለት እዩ። ስለዚ ምስ ስድራኻ ዕረፍቲ ኣለካ እንተኾይኑ ኣብ መንጎ ግዜ ካብ ሶኒ ስጋዕ ኣብቲ ኣብ ግዜ ክረምቲ ቁሩብ እቲ ዋጋታት ክህልዎ እዩ። ኣብ ዊንተር እሞ ዳርጋ ብነጻ እዮም ዳርጋ ብዙሕ ግዜ ዝሰድዎ። ሽዑ እንታይ እዩ እቲ ብልጭኡ እሱ? መርከብ ወላ ምስ ኣርባዕተ ደቂ ኣርባዕተ ዓራት ዘለዎ ክፍሊ 100 ክሮነር ተኢሎምኻ ኣውቶቡስ ካብ ሱንድስፋል ከይተረፈ ካብ ላዕሊ ካብ ኖርዝን ስጋዕ ዮንሾፒንግ ንታሕቲ ንሳውዝን ብኻልእ ከዓ በዚ ኾን ብኹሉ ዘሎ ከተማታት ኣውቶቡስ ብነጻ ወይ ከዓ ብ50 ክራውን ገለ የምጹኻ። ኣብቲ ውሽጢ እቲ ዋጋስ ናይ ኣውቶቡስ ኣውፅዎ። ካብ ሱንድስፋል ንስቶክሆልም ኣምፂኦምኻ ናብቲ እንዳ መርከብ ኣብፂሖምኻ መርከብ ከይድካ ሓዲርካ ተዛዊርካ ንፅባሒቱ መፂኻ ንቦታኻ መሊሶምኻስ ብ200 ክሮነር ገለ ይበፅሕ። ወላ ብነፃ እውን ይዕድሙኻ ሓደ ግዜ፣ ወላ እቲ ናይ ባስ ብነፃ ወላ እቲ ናይ መርከብ ብነፃ። እንታይ ደኣ መኽሰቦም እንተኢልካ ኣብ ውሽጢ ኣቲኻ ክትሕሽሽ ክትገዝእ ገለ ሕስር ዝበለ ነገር ረኺብካ ክትገዝእ ስለ ዝደሊኻ ዲዩቲ ፍሪ ኣብኡ ስለ ዘለኻ ብቀረፅ ነፃ ዝኾነ ዕዳጋ። ንሕና ኣብዚ መፂእና ንዓኹም መንገሪና ዕላማ እንታይ እዩ? ብውሑድ ዋጋ ወሲድካ ኣዛዊርካ ፊንላንድ ሄልሲንኪ ከተማ ናይ 72 ሰዓታት ኣሎ። ካብዚ ኸይድካ ኣብቲ ከተማ ተዛዊርካ ርኢኻዮ ሄልሲንኪ መፂኻ ደም መሊስካ ትድይብ ንፅባሒቱ ምፂእካ ኣብዚ ኣብ 72 ሰዓታት በፂሕካ ክትመፅእ ትኽእል። ከይወረድካ ዝምለስ ኣሎ፣ ወሪድካ ከተማ ርኢኻ ዝመፅእ ኣሎ። ናብዚ እንዶ ውሰዶም ደቅኻ እክብ ኣቢልካ። እሱስ ዕረፍቲ እንዲ ምዝዋር እንዲ። ኣብ ውሽጢ እቲ መርከብ ዘሎ ኣክቲቪቲ ኣዝዩ ብዙሕ እንዲ። ኣብኡ ኣትዮም ክሕምብሱ ክእሉ ኣብቲ ውሽጢ መርከብ ካልእ ነገራት ክገብርዎ ዝኽእሉ ንጥፈታት እውን ክህሉ እዩ። ንቆልዑት ተባሂሉ ጥራሕ ዝግበር ኣሎ። ኣብቲ ኩሉ ኣክቲቪቲ እቲ መብዛሕትኡ ናይ ቆልዑ ትኸውን ኣብኡ። ንዓበይቲ ተባሂሉ ዝግበር ኣሎ። በብቴምኡ ይገብሩ። ናይ 80ታት ሙዚቃ ድፈቱ ኢሎም ንበይኑ ይገብሩ፣ ናይ ሬጌ ኢሎም ይገብሩ፣ በብቲ ናቱ ይገብሩ። ስለዚ እቲ ሰብ ኣትሊስት ነዚ ኣጋጣሚታት እዚ ተጠቂሙ ኣብ ውሽጢ ሃገር ዘሎ ዕድላት ክርኢ። ግድን ከዓ እዚ ጥራሕ ኣይኮነን። ኣብ ዘዘለኹም ኣብ ኩሉ ሽወደን ኣብቲ ከባቢኹም ዘሎ ማለት እዩ። ዝሮም ሃገርካ ገለ ዓይነት ንብሎ ሲ ከባቢኻ ፍለጦ። ብግቡእ ተዛወርቲ ከባቢኻ ረኣዮ። እዚታት ዓቢ ረብሓ ዓቢ ጥቕሚ ክህልዎ እዩ። እዚ ከዓ ብውሑድ ዋጋ ስለ ዝኾነ ነቶም ስድራ ቤታት ግድን ርሑቕ ከይገሹ ኣብዚ ከለዉ ክዛወሩን ዘይረኣይዎ ቦታ ክዛወሩ ክፈልጡን እዚ ሓደ ካብቲ ብቐሊል ክግበር ዝኽእል ከም ኣብነት ኢልና ነቕርቦ ዘለና እዩ። ኣበይ ከተማ ኣለኻ ብዘየገድስ ናብ ከተማኻ ዝመፅእ ኣውቶቡሳት ናብ ብብዝሒ ስለ ዝሰዱ ኣብ ውሽጢ መርበብ ሓበሬታ ቫይኪንግ ላይን ኣቲኹም ካብኡ ክትርእይዎ እሞ ብኡ ኣቢልኩም ከዓኒ ነቲ ዕድል ተጠቀምቲ ክትኮኑ እግረ መንገደይ እንዳሓበርኩ ጽቡቕ ናይ ሳመር ግዜ ክኸውን። ነቶም ሎሚ ዓመት እቲ ናይ ስቱደንተን ዝወሰዱ ከዓ ምጅማር ምዃኑ እሱ ምውዳእ ከም ዘይኮነ ስድራ ቤታት ኣጆኹም ክትብልዎም ክትደፍእዎም ሕጂ እውን ከየቋረጹ ትምህርቶም ተቐጺሎም ዓቢ ዓወት ምዃኑ ኣዕሪፍና ክንቅጽል ኢና እንተኢሎም ከዓ ድሕሪ ምዕራፎም ክቕጽሉ ከም ዘለዎም ከም ወለዲ ክንደፍእ ከም ዘለና ሎሚ ሎሚ እቲ ቀዳማይ ዲግሪ ማለት ማንም ዝሕዞ እንዳኾነ ስለ ዝኸይድ ዘሎ ኣብ ስራሕ ዓለም ክወዳደሩ ኣብ ዝለዓለ ደረጃ ክበጽሑ ንኽበጽሑ ምኽሪ ምሕታት፣ ኣጆኹም ምባል፣ ምትብባዕ ከይንገድፍ። እንተዘየለ ግን ወደይ ደኣ ወዲኡ እንዲ ተኢልና እታ ምውዳእ ሓቂ ከይትመስሎም፣ ገና ይጅመር እዩ ዘሎ ትምህርቲ፣ ትምህርቲ ይውዳእን እዩ እንዳበልኩ ጽቡቕ ናይ ሳመር ግዜ ይኹን ኢለ ደጊመ ናይ ሎሚ መደብ ኣብዚ ክዓጽየ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።